ሰላም ዝኽበርኩም ተኸታተልቲ ልሳን ሚድያ ኣብ ዘለኹም ጨንፈር ናይ ዝዓለ ምስ ሙሉእ ጥዕና ሰላም ክትልው እናተመነና ንሎም ዘዳለኽልኩም መደብ እንሆ ሰናይ ምክትታል መደባትና ንምዕባይ ከም ወትሩ ሸር ላይክ ሳብስክራይብ ብምግባር ናብ ካልኦት ከተባፅሑ ብትሕትና እናተላብኹ ናብ ናይ ሎም መደብና ከስክረኩም ሰዓውኒ ብመሰረት ሎሚ ንጎ ክጋዋሕ ዝወዕለ ዜናታት ስፖርት ሮቤል ተክለ ሚካኤል ምስ ኢትዮጵያዊት ክለብ ኢትዮጵያ ቡና ተፀምቢሩ ሓልኣ ጋንታ ሃገራዊት ጋንታ ኤርትራን ክለብ ቀይሕ ባሕሪ ዝነበረ ሮቤል ተክለ ሚካኤል ብዝተፈላለዩ ክለባት ዓለምን ኣፍሪቃን ክህደን ድሕር ምፅንሑ ኣማሲኡ ምስታ ኣብ ፕሪምየር ሊግ ኢትዮጵያ ዝመደበራ ጋንታ ኢትዮጵያ ቡና ፕሮፌሽናል ፌርሙ ብምቕማጥ ብወግዒ ተፀምቢርዋ ጋንታ ኢትዮጵያ ቡና ኣብ ወግዓዊ መርባሕ ሓበሬታ ገጻት ኣብ ዘጥቃዕቱ ሓበሬታ እዚ ሓደ ካብ መጻእቲ ወለዶም ብሉ ተፃወታይን ኤርትራዊ ሮቤል ምፍራማ ዝተሰምዐ ሓጎስ ገሊጻ ኣላ ዝተፈላለዩ ደገፍታ ድማ ትፅቢቶም ኣብ ልዕሊ ሮቤል ተክለ ሚካኤል እናገለጹ ይርከቡ ልሳን ሜድያ ነዚ ወዲ 20 ዓመት ንዝቕፅል ዓመታት ኣብ ፕሪምየር ሊግ ኢትዮጵያ ክፃወት ፌርሙ ከቕምጥ ክኢሉ ዘሎን ሓልኣ ጋንታ ሃገራዊት ጋንታ ኤርትራ ሮቤል ተክለ ሚካኤል ምስ ኢትዮጵያዊት ክለብ ቡና ሰናይ ናይ ፀወታን ምዕባልን እዋን ትምነ ፅቡቅ ዕድል ሮቤል ተክለ ሚካኤል እዚ ከምዚ ንከሎ ኤሪሊ ካርቱም ኣብዚ ሎሚ ቀፂሉ ኣብ ዝውዕለሉ ክለብ ሻሉክ ምስ ጋሽ ተፃዊተን ውድድራት ኤሪሊ ካርቱም ሎም እውን ኣብ መንጎ ሻሉክን ጋሽን ቀፂሉ ኣርፊዱ ፀወታ ድሕር ምጅማሩ ክለብ ጋሽ ኣቐዲማ ኣብ መበል 7ይ ደቂቕ ብመገዲ ሄርሞን ካብ ቅላዕ መፃዕቲ ዓንዲ ልዳት ሃሊማ ዝወፀት ፈተነ ኣካየደት ድሕዛ ፈተነ ክለብ ሻሉክ ኣብ መበል 10ይ ደቂቕ ፈጣናት ቃዓያ ሰናይ ዘርኣይ ኮኪዋ ዝኣተወ ኩዕሶ ኣብ ክልል ልዳት ተኸላኸልቲ ጋሽ ተሓንኩ ድሕር ምውዳቑ ዳኛ ከይተማድአ ፍፁም ቅላዕ ኣዚዙ መሓሪ ድማ ቀሊዑ ብምዝጋብ ክለብ ሻልኩ ብኣግኡ መሪሕነት ናይ ዝግጥም ሓዘት ፀወታ ብወገን ክልቲኤን ብርክት ዝበለ ፈተነታት ድሕር ምካየደን ኣብ መበል 42 ደቂ ብመገዲ ሄርሞን ካብ ቅላዕ መፃዕቲ ዝተፈተነትን ደጊማ ልዳት ሃሪማ ያወፅያ ድሕሪ ዝተወሳኺ ሸቶ ዝተመዝገበ ብዘይምንባሩ ቀዳማይ እግሪ 1-0 ተዛዘመ ካልኣይ በድሕር ምጅማሩ ኣብ መበል 47 ደቂቕ እንተኸላኸልቲ ጋሽ ኣሸጊሩ ዘርፈደ ሰናይ ዘርኣይ ዝሃንደሳ ኩዕሶ መሓሪ ንዑን ጋንቱን ካልእ ሸቶ ብምዝጋብ ክለብ ሻልኩ መሪሕነታ ኣደላደለት ፀወታ ከምዚ ልብርሱ መንፈስ እንዳቐፀለን ከሎ ይምበኣር ኣብ መበል 67 ደቂቕ ማእከላይ ዳኛ ነቲ ንክለቡ ክልተ ሸቶታት ዘግዘመ መሓሪ ኩዕሶ ካብ ፀወታ ወፃኢ ቀልዕካያ ብምባል ብቀይሕ ካብ ሜዳ ኣባረሮ ኣቐዲሙ ብጫ እኳ እንተ ዘይነበሮ ማእከላይ ዳኛ ግን ኔይሩ ወይ ብምባሉ ሸጊግዎ ራብዓይ ዳኛ ንማእከላይ ዳኛ ብዛዕባ ዝተገብረ ጌጋ እኳ እንተሓበሮ ማእከላይ ዳኛ ግን ውሳኑ ክቕይር ኣይከኣለን ፀወታ ብሓያል ፈተና ኣብ ዝቐፀሎ ዝነበረ ግዜ ኣብ ክለብ ጋሽ ኣብ መበል 79 ደቂቕ መንገዲ መሪሕ ኣቢላ ሸቶ ብምዝጋብ ናብ ፀወታ እኳ እንተመልሰት ድሕሪ ዝተመዝገበ ሸቶ ብዘይምንባሩ ግን ፀወታ ብዓወት ክለብ ሻልኩ 2-1 ተዛዚሙ ክለብ ሻልኩ ካብ 3 ፀወታታት 7 ነጥቢ ብምውህላል ካብ ምድባ ናይ ምሕላፍ ዕድላዊ ውሕስ እንዳኾነ ይመፅእ ኣሎ ክለብ ጋሽ ኣብ ዝካየድ ዘለዉ ውድራት ሓዳስ ተሳታፊት ብምዃና ዘረኣይቶ ፀወታ ክተባብዐን ክነኣድኒ ይግባእ እዩ ተኸላኸላይ ሻልኩ ኣፍ ወርቂ ብሉእ ተፃወታ ናይዛ ግጥም ብምስማዩ ካብ ፌደሬሽን ናይ መተባብዒ ሽልማት ተቐቢሉ ብተወሳኺ ክለብ ሻልኩ ብተርእዮ ዘላ ፀወታን ምኸተን ኣብ ሃይላቶ ዘላ ህያው ምስክር እዩ እንተኾነ ብዘለዋ ሕፅረት ባጀት ተፃወታ ብፃዕሮም ሰለይ እንዳበሉ ይጓዓዙ ኣለዉ ስለዛ ብሩህ መፃእ ዘለዎም ብሉፃት ተፃወቲ ሓቂፋ ዘላ ክለብ ሻልኩ ከም ጋንታ ህላውነታ ክተውሕስን ብሉፃት ተፃወቲ ከይትስእንን ኩላትና ኣፍቀርቲ ኩዕሶ እግሪ ዓቕምና ብምሕጋዝ እንተወሓደ ናይ ራሴን ዝኾን ሓገዝ ብምርካት ነዛ ጋንታ ትርዕ ንኹና ከምኡ ዝተፈላለዩ ክለባት ብዓቕሚ ፋይናንሻላዊ ጎዲልዎን ብምህላው ኩላትና ክተሓጋገዘን ላቦ ዝቕፅል መደባትና ድማ ብምሉእ እንተን ክለባት ከነላለየኩም ምዃና ተወሳኺ ነረጋግፀልኩም ብኣርከስ ንሎም ዝተዳለዉ መደብ ዝመስል ነይሩ ኣብ ዝቕፅል መደባትና ንራኸብ ሰናይ ምክትታል